ወይዘሮ ተኽኣ ተስፋሚካኤል ዝተመርሐ ሓሙሽተ ኣባላት ዝሓቖፈ ልኡኽ ሃማደኤ ካብ 22 ክሳብ 27 ታሕሳስ ኣብ ህዝባዊት ሪፓብሊክ ቻይና ናይ ስራሕ ዑደት ኣካይዱ። እቲ ልኡኽ ምስ ምኽትል ሓላፊ ደቂ ኣንስትዮ መላእ ቻይና ወይዘሮ መንግ ሺዮሲ ኣብ ከተማ ቤጂንግ ተራኺቡ። ወይዘሮ ተኽኣ ንተራን ኣበርክቶን ደቂ ኣንስትዮ ኤርትራ ኣብ ኩሉ መዳያት ኣመልኪታ መብርሂ ክትህብ እንከላ፣ ወይዘሮ መንግ ሺዮሲ ድማ ኣብ መንጎ ደቂ ኣንስትዮ ኤርትራን ቻይናን ንዘሎ ምሕዝነትን ምትሕግጋዝን ንምድንፋዕ ዘሎ ድልውነት ኣረጋጊጻ። ብፕረዚደንት ማሕበር ዝተመርሐ ልኡኽ ሃማደኤ ኣብ ከተማ ቤጂንግ፣ ኣብ ዞባ ጓንዶንግ፣ ከተማ ሻንዚዩን ኣብ ዞባ ጓንዶን ከተማ ጓንዙን ከም ዝበጽሐን ርክባት ከም ዘካየደን ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ንኡስ ዞባ ፎሮ ብ6 ታሕሳስ ንልዕሊ 4 ሰዓታት ብዝወቕዐ ብርቱዕ ዝናብ ንሱ ዘስዓቦ ውሕጅን ኣብ ሰብ ኣባይቲ፣ ንብረት፣ ጥሪትን ትሕተ ቅርጽን ከቢድ ዕንወት ከም ዘውረደ ይፍለጥ። ንግዳያት ድማ ናይ መጽለሊ ናውቲ፣ ዘርእን ካልእ ሓገዛትን ክግበር ጸኒሑ ኣሎ። ከም መቐጸልታ ናይዚ ሚኒስትሪ ዕዮን ሰብኣዊ ድሕነትን ብ26 ታሕሳስ ናይ መግቢ ሓገዛት ገይሩሎም ኣሎ። ወኪል ኤሪና ጀማል ምዕተልከ ተወሳኺ ጸብጻብ ኣለዎ። ኣርሴማ ኣስመሮም። ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ፎሮ ብዝናብን ውሕጅን ኣባይቶምን ንብረቶም፣ ጥሪቶምን ሕርሻኦምን ንዝሰኣኑን ዝተመዛበሉን ብ26 ታሕሳስ ናይ ምግቢ ሓገዝ ገይሩ። ኣቦ ወንበር ናይታ ንግዳያት ንምርዳእ ብደረጃ ንኡስ ዞባ ዝቖመት ኮሚተ ኣቶ ኣብርሃም ኪዳነ ንኤሪና ኣብ ዝሃቦ ሓበሬታ፣ እቲ ሓገዝ መቐጸልታ ናይቲ ክግበር ዝጸንሐ ዓይነታዊ ሓገዛት ምዃኑ ብምጥቃስ፣ ንኣስታት 370 ስድራ ቤታት ነበርቲ ዓድታት ፎሮ፣ ዙላን ዑንጓን 216 ኩንታል መሸላን ስርናይን፣ ከምኡውን 379 ካርቶን ዕሹግ መኣዛዊ መግቢ ከም ዘጠቓልል ሓቢሩ። መጀመርያ እቲ ሓደጋ ምስ ኣጋጠመ፣ ካብ ንጽባሒቱ ጀሚርካ ኩሉ ኣካላት መንግስቲ፣ ብደረጃ መንግስቲ፣ ብደረጃ ዞባ፣ ብደረጃ ከባቢታት ብርቱዕ ምንቅስቃስ ተኻይዱ። እቲ ካልእ ኣገልግሎት፣ ማሕበራዊ ኣገልግሎት ዝምልከት ምናልባት ብሕጂ መደባት ኣሎ። ነቲ ወፂኡ ዘሎ ህዝቢ ብፍላይ ናይ ፎሮ መሬት ክወሃቦ ንትካል ዲን መንበሪ ተዋዲዱ ወይ ተሰሪሕሉ ኣሎ። ከምዚ ቀዲመ ዝገለጽኩዎ ብዛዕባ ዝብላዕን ዝስተን እውን ሕጂ መጺእና፣ ምናልባት እኹል ዝኾነ እዩ እኳ ተዘይበልካ፣ ግን ኣዝዩ ኣዝዩ መዐገሲ ዝኸውን ዝኽእል ኩሉ ዘማልአት ማለት እዩ። እዚ ሓገዝ እዚ ሎማዓንቲ መጺኡ፣ እዚ እውን ምስቲ ናይ ብቐዳማይ ዝነበረ ዝተዓደለ መቐጸልታ ናቱ ኮይኑ፣ ንህዝቢ እውን ገለ ምርግጋእ ክፈጥር ከም ዝኽእል በዚ ኣጋጣሚ ንገልጽ። ኣቶ ኣብርሃም ቀጺሉ፣ መንግስቲ ብሓፈሻ፣ ምምሕዳር ዞባን ንኡስ ዞባን ድማ ብፍላይ፣ ካብቲ ሓደጋ ዝተኸስተሉ 6 ታሕሳስ ጀሚሮም ብዘካይድዎ ዘለዉ ንጥፈታት፣ ዝስተ ማይ ብቦጣት ይዕደል ከም ዘሎ፣ ንነበርቲ ዑንጋ መሬት ከም እተዓደለ፣ ጽገና ዝተበላሸወ ጽርግያ ባጽዕ ዓሰብ ከም እተሰላሰለ፣ ጽገና መስመር ማይ ሓውስ ከተማ ፎሮ ድማ 90 ሚእታዊት ከም እተዛዘመ ኣረዲኡ። ነበርቲ ንድሕነቶምን ውሕስነቶምን ናብ ዘተኣማምን ከባቢታት ይጥርነፉ ከም ዘለዉ ብምብራህ ድማ፣ ማሕበራዊ ኣገልግሎታት ዝህቡ ትካላት ብዝቐልጠፈ ክዋደደሎም ኣዘኻኺሮም። ካብ ነዊሕ ዓመታት ነይረ ዝብል ቦታ ስለ ዝኾነ፣ ናይ ኣቦሓጎታትና ብምባል ስለ ዝኾነ እምበረ፣ እቲ ቦታ ቦታ ውሕጅ ምዃኑ ርዱእ ነገር እንድዩ። እዚ ስጉምቲ እዚ ዝውሰድ ዘሎ ሕጂ እውን ኣቐዲሙ ተዝውሰድ ነይሩ ምናልባት ክትብል ትኽእል፣ ግን ብዝኾነ ሕጂ እውን ዝኾነ ሰብ ኣብ ከምኡታት ዘሎ ስጋብ እቲ መንግስቲ ገዓዝ ዝበሃል ከይተጸበየ ከሎ ጥጡሕ ዝኾነ ቦታታት ክሕዝን ጥጡሕ ናብርኡ ክመርሕን፣ መንግስቲ እውን ነዚ ተሪፉ ዘሎ ማሕበራዊ ኣገልግሎት ዝተፈላለየ ነገራት ነዚ ተጸጊሙ ዘሎ ህዝቢ ብኣግኡ ከዋድደሉን፣ ኤሌክትሪክ ድዩ፣ ማይ ድዩ፣ ካልእ ነገራት ድዩ፣ ውሑስ ክገብረሉን በዚ ኣጋጣሚ ክንላበው። ኣቐዲሙ ሚኒስትሪ ዕዮን ሰብኣዊ ድሕነትን ነቶም ግዳያት ናይ መጽለልን ናውቲ ገዛን ሓገዛት ክገብር እንከሎ፣ ሚኒስትሪ ሕርሻ ድማ ነቶም ሕርሻኦም ዝተደምሰሰ ዘርኢ ከም ዝዓደሎም ይፍለጥ። ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ብ25 ታሕሳስ ንኤርትራውያን ነበርቲ ከተማ ኣደውሓን ከባቢኣን ኣብ ህልው ኩነታት ሃገርና ተራ ዜጋታት ዘተኮረ ሰሚናር ኣካይዱ። ህዝብን መንግስትን ኤርትራ ኣንጻር ሃገሮም ንዝቐንዑ ዘንቀዱ ተጻብኦታት እናመከቱ፣ ልኡላውነት ሃገሮም ኣውሒሶም፣ ንነዊሕ ዝጠመት ሃገራዊ መደባት ህንጸት ኣብ ምስልሳል ከም ዝርከቡ ዝጠቐሰ ኣምባሳደር ዓሊ፣ እዚ ድማ ብሓያል ተጻዋርነትን ስጡም ሓድነትን ይካየድ ከም ዘሎ ኣነጺሩ። ምስሊ ኤርትራ ንምድዋን ዝተፈብረኹ መሰረት ኣልቦ ጠቐነታት ብድህኡን ዓቃልን ህዝባውን መንግስታውን ዲፕሎማስያዊ ጻዕሪ፣ ከምኡውን ተሳትፎ ኩሎም ዜጋታት እናበነነ ይመጽእ ከም ዘሎ ብምብራህ ድማ፣ ኣብ ቀጠር ዝቕመጡ ዜጋታት ሓቀኛ ምስሊ ሃገሮም ንምንጽብራቕ ጻዕርታቶም ከደንፍዑ መድረኽ ዝሓቶ ጉዳይ ከም ዝኾነ ኣገንዚቡ። ተሳተፍቲ ብወገኖም ንዝሰላሰል ዘሎ መደባት ሃገራዊ ልምዓትን መኸተን ዘለዎም ደገፍ ብምግላጽ፣ ነዚ ጻዕሪ እዚ ንምስማር ካብኦም ዝሕተት ከማልኡ ዘለዎም ቅሩብነት ኣረጋጊጾም። ቤት ትምህርቲ ሕርሻን ቴክኒክን ሓጋዝ ዓመታዊ ኣብ ሕርሻውን ልምዓታውን ንጥፈታት ሃገርና ዓቢ ኣበርክቶ ዝህልዎም ብርክት ዝበሉ ተምሃሮ ኣብ ምፍራይ ትርከብ። ጎኒ ጎኒ እዚ ድማ ኣብታ ቤት ትምህርቲ ዝርከብ ትካላት ዕዳጋታት ኣብ ምርግጋእን ናይ ሽቕለት ዕድላት ኣብ ምፍጣርን ልዑል ኣስተዋጽኦ ይገብራ ኣለዋ። ዘመረ ኢዮብ ተወሳኺ ጸብጻብ ኣለዎ፣ ብርሃነ ዓንደ መስቀል ከቕርቦ እዩ። ኣብ ቤት ትምህርቲ ሕርሻን ቴክኒክን ሓጋዝ ዝተዋደዳ ፋብሪካታት ጸባን ውጽኢት ጸባን ወይኒን ውጽኢቱን ከምኡ እውን ማልሜላታ ኣብ ምርግጋእ ዕዳጋ እቲ ከባቢ ምፍጣርን ዕድላት ሽቕለትን ልዑል ተራ ይጻወታ ከም ዘለዋ ሓላፊ እታ ቤት ትምህርቲ ሓው ኢሳያስ ጸጋይ ገሊጹ። ንኤሪና ኣብ ዝሃቦ ሓበሬታ ሓው ኢሳያስ፣ ፋብሪካ ጸባን ውጽኢቱን ዕለታዊ፣ ፋብሪካ ወይንን ውጽኢቱን ኣኣብ 6 ወርሒ፣ ፋብሪካ ማልሜላታ ድማ ኣብ እዋን ክራማት ፍርያተን ከም ዘቕርባ ጠቒሱ፣ ፍርያተን ኣብ ከተማታት ሓጋዝ፣ ከረን፣ ኣስመራን ካልእን ብርቱዕ ዋጋ ከም ዝሽየጥ ኣነጺሩ። እዚ ቤት ትምህርቲ እዚ ንርእሱ ክኽእል ኣለዎ ዝብል ፖሊሲ ኣለና ማለት እዩ። ክንዲ ካብ ካልእ ተጸባዪ ኮይኑ ጽግዕተኛ ካብ ዝኸውን፣ ንርእሱ ክኢሉ ነቲ ቤት ትምህርቲ ዘድሊ ነገራት ንኽገብር፣ ኣፍርዩ ከዓኒ ኣብቲ ቤት ትምህርቲ ክምለስ ዝኽእል ሓደ ዓይነት ፕሮጀክት ክንገብር ኣለና ስለ ዝተባህለ፣ ኣብ ርእሲኡ እውን ነቶም ተምሃሮ ከም ወርክሾፕ ኮይኑ ኣብቲ ፕራክቲካል ከዋስኦም ዝኽእል ባይታ ተፈጢሩ፣ ዝተፈላለየ ከም ግራውትን ሕርሻን ኣለና ማለት እዩ። ከምኡ ከዓ ፋብሪካታት እውን ኣሎ። ፍርያት ብምፍራይ እውን ኣብ ዕዳጋ ብምውራድ ነቲ ናይ ዕዳጋ ከም ዓቕምና እውን ናይ ምርግጋእ እውን ምግባር ማለት እዩ። ነቲ ህዝቢ ዘድሊ ቀረብ ምቕራብ ማለት እዩ። ናይ ስራሕ ዕድል እውን ንኸፍት። ሕጂ ኣብዚ ቦታ እዚ 117 እንተኾነ እውን ክሳብ 120 ዝኾኑ ሰራሕተኛታት ኣሎ። ካብ መምሃራን ጀሚሮም ኣብቲ ዝተፈላለየ ፋብሪካታትን ኣብ ጀራዲንን ተዋፊሮም ዘለዉ ሰባት ኣለና። ሓላፊ ፋብሪካ ጸባን ውጽኢቱን ኣቶ ዓወት ንጉሴ ብወገኑ፣ እታ ፋብሪካ መዓልታዊ ልዕሊ 270 ሊትሮ ጸባ ዝሕለባ 60 ከብቲ ከም ትውንን፣ 60 ሊትሮ ካብ ፍርያታ ብሕሳብ 26 ናቕፋ ንሊትሮ ናብ ህዝቢ ከተማ ሓጋዝ ክሽየጥ እንከሎ፣ እቲ ዝተረፈ 210 ሊትሮ ድማ ናብ ጠስሚ፣ ሪኮታን ፎርማጆን ተመስሪሑ ናብ ዕዳጋታት ከም ዝቐርብ ሓቢሩ። ከባቢ ሸውዓተ ሸሞንተ ንኸውን ሰራሕተኛታት ኣለና ኣብዚኣ ጸባን ውጽኢቱን። ሕጂ ኣብዚ ሓደ ዓብዪ ናይ ስራሕ ቦታ ከፊቱ ክትብል ትኽእል ኢኻ። ምኽንያቱ ንሕና ጥራሕ ዘይኮና ብዙሓት ከኣ ነፍሪ ኢና። ንኣብነት ተምሃሮ በቲ ዲፓርትመንቶም ኣኒማል ሳይንስ ኮይኖም ብዙሕ ኣብዚ ኮርስ ነውስዶም በብደረጃኦም ማለት እዩ። እዚኣስ ናይ ብዙሕ ናይ ንመጻኢ እውን ተስፋ ዘለዋ ፋብሪካ እያ። ፋብሪካ ወይንን ውጽኢቱን ኣብ ዓመት ክልተ ግዜ ዝስተ ወይኒ ማርደት ቪኖ ከም እተፍሪ ዝሓበረ ሓላፊ እታ ፋብሪካ መምህር ዳንኤል ዕዋሚካኤል ብግዲኡ፣ ዓቕሚ ኣባላታ ንምዕባይ እውን ቀጻሊ ጻዕርታት ከም ዝካየድ ኣነጺሩ። ኣብ ሓደ ግዜ ነፍርዮ እኳ ይፈላለ እዩ። ይፈላለ ክብል ከለኹ፣ ንኣብነት 1500 ዘድልየና እንተኢልና ኣብዚ ግዜ እዚ 1500 ጥራይ ዓሺግና ትም ክንብል ንኽእል ኢና። 10,000 ዘድልየና እንተኾይኑ እውን 10,000፣ ግን ልዕሊ ኩሉ ኣብቲ ናትካ ፕሮዳክሽን ኢኻ ትምርኮስ። ናትካ ፕሮዳክሽን ክንብል ከለና፣ እቲ ናትካ ፕሮዳክሽን ሎው እንተ ነይሩ ኣማራጺ የብልካን ማለት እዩ። እንተ ደኣ ብዙሕ ነይሩ ግን፣ ንኣብነት በብወርሒ ክትገብሮ ትኽእል፣ በብ2 ወርሒ ፕሮዳክሽን ግድን ኣይኮነን ኣብ ሓደ መዓልቲ ዝውዳእ። ሕጂ ንኣብነት እዛ ሰዓት እዚኣ ከባቢ 1500 ጥርሙስ ንዕሽግ ኢና ማለት እዩ። ከምዚ ትሪኦም ኣለኻ፣ እዞም ሰራሕተኛ ከዓ ኩሎም ገሊኦም ተምሃሮ ኣብዚ ዝነበሩ ተምሃሮ ኣለዉ፣ ተምሃሮ ስቲል ኣብዚ ዘለዉ እውን ኣለዉ። ሕጂ እቲ ቀንዲ ክስታይ ጥራይ ኣብ ቢዝነስ ተኣሽሙ ዘይኮነስ፣ ብፍላይ ናይ ምምሃር ቦታ እዩ። ን7 ዓመታት ኣብ ፋብሪካ ጸባን ውጽኢቱን ከም ዝሰርሐት ዝሓበረት ወይዘሪት ኣስካሉ ጌታቸው፣ ንዝረኸበቶ ዕድላት ተጠቒማ ዓቕማን መነባብሮኣን ከም ዘመሓየሸት ጠቒሳ፣ ደቂ ኣንስትዮ ርእሰን ክኢለን ንኽነብራ ኣብ ከባቢአን ንዝፍጠር ዕድላት ስራሕ ብዝግባእ ክጥቀማሉ ጸዊዓ። ኣብ ማሕበራዊ፣ ፍቕራውን ፖለቲካውን ዛዕባታት ዘተኮረት 108 እኩብ ግጥምታት ዝሓቖፈት ቋንቋ ግጥሚ ዘርእስታ መጽሓፍ ብ27 ታሕሳስ ተመሪቓ። ኣብቲ ስነ ስርዓት ደራሲ ናይታ መጽሓፍ መንእሰይ ተኽላይ ኢያብ ዝኾነ ዕዮ ጥበብ ንዓኻን ንኣከባቢኻን ንምሉእ ዓለምን እተበርክቶ መኣዲ ምዃኑ ጠቒሱ፣ ጥበብ ኣብ ዓንኬል ኣድማሳዊ ጽባቐ ተሃኒጹ ናይ ሓባር ርድኢት ዘስፍን ከም ዝኾነ ኣብሪሆም። ኣብ ምንባር ነቲ ኣብ መንጎኻን ዓለምን ዘሎ ናይ ርድኢት ጋግ ናይ ጥበብ ድንድል ሰሪሕካ ኢኻ እተጽብቦ ዝበለ መንእሰይ ተኽላይ፣ ጽባቐ ህይወት ብመንጽርቲ ብትግሃት፣ ቅንዕናን ምቕሉልነትን እንኸፍቶ ብዝሒ ማዕጾ ከም ዘጉልሕ ኣነጺሮም። ንትሕዝቶ እታ መጽሓፍ ካብ ዘስተማቐሩ ስነ ጥበበኛ በረኸት ኣማረ ብግዲኡ፣ ዓለም ብጥበብ ዝተሃንጸት፣ ብነግሕታትን ማይ ቤታትን ረምታን ናዕታን ዝቖመት ገፋሕ ናይ ስነ ልቦና ቤት ትምህርቲ ምዃና ጠቒሱ፣ ንተበግሶን ኣበርክቶን ደራሲ ኣድኒቑ። ኣብ መወዳእታ ገለ ካብ ትሕዝቶ እታ መጽሓፍ ንዕዱማት ቀሪቡ።